ሰብኣይ ክኣቱ ኣንበሳ ክወጽእ ወኻርያ ክኸውን የብሉን። ህዝባዊ ኣቲናያ እንዲና፣ ኣብኣ ንንከስ ኢሎሞም። ከምቲ ዝበልዎ ነኺሶም ዝተኣዘዝዎ ይፍጽሙ ብምንባሮም ከኣ ነዚ ምስ ኤልሳ ዘተኣሳስር መስመር እውን ከም ዝቕበልዎ ዘጠራጥር ኣይነበረን። ተቐቢሎምዎስ ስራሖም ጀሚሮም። ድኳን ኤልሳ ግን መተሓላለፊት መልእኽትታት ኮይና ጥራሕ ኣይኮነትን ስርሓ ዝጀመረት። ዝተፈላለየ ብረታት ናብኣ ምእታው እውን ተጀመረ። ነዚ ብረታት ናይ ምእታው መስመር ዝሓዞ ሓዉ ንኩሒል ሚካኤል ህድኣት እዩ። ኣብ መጀመርታ ብኸመይ ከም ዘእትውዎ ዝተፈላለየ መጽናዕትታት ገይሮም ክሰልጦም ኣይከኣለን። ኣብ መወዳእታ ግን ብካሮሳ ክጣበቡ ክኢሎም። ወታደራት ክርእይዎ ዘይክእሉ ብትሕቲ እቲ ኣብ ካሮሳ ሰብ ኮፍ ዝብሎ ሳንዱቕ ዝመስል ሓጺን ከም ዝለግብ ተገይሩ። ኣብ ውሽጡ ሸጓጉጥ እናሓብኡ ብምስላኽ ከኣ ኣብ ድኳን ኤልሳ ካልእ ቦታታትን ይሓብእዎ ነይሮም። ኣብ ድኳን ኤልሳ ኣብ ታሕተዋይ ጽፍሒ ናይ ኣርማድዮ እዩ ዘይፍለጥ ቦታ ተገይሩሉ። ድኳን ኤልሳ ካልእ ምዕባሌታት እውን ኣርእያ እያ። በዓል ኩሒል ብስራሕ ናብ ኤልሳ ክመላለሱ እንከለዉ፣ ሓደ መንነቱ ክፈልጥዎ ዘይከኣሉ ሰብ ናብኣ ክመላለስ ጀመረ። ምቅርራቡ ምስ ኤልሳ እዩ። ነቶም ካልኦት ብኣጋጣሚ ክረኽቦም ከሎ እውን ጽቡቕ ገጽ የርእዮም ነበረ። ምስ ኤልሳ ግን ተዓራሪኾም እዮም። ናይ ጾታዊ ፍቕሪ ዕርክነት። ሓደ ምሸት በዓል ኩሒል ምስ ኤልሳ ከለዉ ማዕጾ ስለ ዝተዃሕኩሐ ኣመና ሰንበዱ። "መን ኢኻ?" ኢላ ኤልሳ ናብ ቅድሚት ማዕጾ ክትጽጋዕ ከላ፣ እቲኦም ብናይ ድሕሪት ማዕጾ ንግዳም ወጹ። ኣይሰምዕዋን እምበር ጸገም ከም ዘየለ ነጊራቶም ነይራ። መን ክኸውን ከም ዝኽእል ገሚታ ነይራ። "ኣነ ክፍለ እየ" በላ ብትሑት ድምጺ። ክፍለ ሓምቢር ዓርካ እዩ። መሬት ኣማን ምስ ኮነ እቶም ውፉያት ተመልሱ። ክፍለ ንሓጺር ግዜ ድሕሪ ምዕላል ናብ መሕደሪኡ ከፋንዎም እንከሎ ብግዳም ፍሽኽ ይበሎም እምበር ብውሽጦምሲ ሕጉሳት ኣይነበሩን። ከይደንጎዩ፣ "ክፍለ ሓምቢር ዝተባህለ ሰብ ምስራሕ ይኸልኣና ኣሎ" ዝብል ጸብጻብ ናብ ወዲ በርሀ ስለ ዘመሓላለፉ፣ ክፍለ ናብ ዓላ ከም ዝጽዋዕ ተገብረ። ኣብርሃም እዩ ጸዊዕዎ። ካብ ወዲ በርሀ ዝተላእከሉ ጸብጻብ መሰረት ብምግባር ንኸዘራርቦ እዩ ኣውሪድዎ። ብኡ ኣቢሉ ኸኣ ኣብርሃም ንባዶ ሸውዓተ መንነት ክፍለ ነገሮም። ክፍለ ኣብ 1981 ናብ ጋዴን ብምውራድ ባዕሉ ንኣብርሃም ረኺቡ ተላልይዎ እዩ። ካብኡ ንደሓር ከኣ ምስ ባዶ ሽዱሽተ ተወዲቡ ክሰርሕ ጀሚሩ። ስድራኡ ኣብ ኣዲስ ኣበባ ብምንባሮም ናብኡ እናለኣኹ እውን ከስርሕዎ ጀሚሮም። ባዶ ሽዱሽተ ኣዝዩ ንጡፍ ብምንባሩ ዕሙቕ ዝበለ ስለያዊ መጽናዕትታት ክገብር እውን መምርሒ ይወሃቦ ነይሩ እዩ። በዓል ኩሒል መንነት ክፍለ ምስ ተነግሮም ምግራምን ታሕጓስን ተደባለቖም። ምሳታቶም ባዶ ሸውዓተ ኮይኑ ክሰርሕ ሓቲቶም ስለ ዝተፈቕደሎም ከኣ ኣመና ተሓጎሱ። ድኳን ኤልሳ ድማ ብኹሉ መዳያ እተሐጉስ መዋፈሪት ውፉያት ኮነት። ሓደ ካብ ላዕለዎት ወደብቲ ኣካላት ዝኾነ ወልደኣብ፣ ካብታ ኣብ ሰሜናዊ ባሕሪ ብወዲ ኤፍረም ዝተኻየደት ኣኼባ ንደሓር ዝተሰላሰሉ ንጥፈታት ኮፍ ኢሉ ብሓሳብ ገምገሞም እሞ፣ ዕንቅፋታት ይብዛሕ እምበር፣ ተኽእሎ ምጥቃዕ ነፈርቲ እናተቐራረበ ይመጽእ ምህላዉ ኣመነ። ኣብቲ ኣኼባ እቲ ንዝተሳተፉ ውፉያት ይኹኑ ካልኦት እናዋፈሩ ብዙሕ ሓበሬታታት ኣኪቦም እዮም። ነፍሲ ወከፍ ሰብ ዘምጽእ ሓበሬታ ኣብ መዝገብ ትሰፍር ብምንባራ ኸኣ ተኣኻኺቡ ጽቡቕ ውጽኢት ከም ዘምጽእ ዘየጠራጥር ነበረ። "ብሰሜን እውን ክንፍትን ኣሎና" በለ ወልደኣብ ኣብ እግሪ ዓባይ ኦም ኮፍ ኢሉ ብሓሳብ ተዋሒጡ ድሕሪ ምጽናሕ። በራሕ ዝርእሱ ረጒድ ጉልቡት እዩ። "ግርማይ!" ኢሉ ጸውዐ እሞ ግልጽ ምስ በሎ፣ "ዳንኤል ብርሃነ ነጊርካዮ ዲኻ?" ክብል ሓተቶ። "ተቐሪበ ኣለኹ፣ ሰደልካ?" ሓተተ ግርማይ ባካው መራሒ መስርዑ ንዳንኤል። "ኮይስ፣ ስደዶ ነጀው።" ዳንኤል ናብ ወልደኣብ መጺኡ ኣብ ጎድኑ ኮፍ በለ። ኣብ ጽላል ናይታ ዓባይ ገረብ። "ዌል" ኢሉ ዘረባኡ ጀመረ ወልደኣብ፣ ክፉት ቂሑ መሊሱ ኣብሪሁ። ኩሉ ግዜ እንግሊዝ እናሓወሰ ይዛረብ። ከምቲ ልሙድ ንመጽናዕቲ ኢና ክነበግሰካ። ምናልባሽ እንተሰለጠና ገለ ካብ ኣሃዱታት ህዝባዊ ሰራዊት ኣስሊኹና ኣብ ልዕሊ ሓይሊ ኣየር መጥቃዕቲ ክንፍጽም ንኽእል ኢና። ስለዚ ካብዚ ዘሎናዮ ቦታ ዓንሰባ ተበጊሰን ብለይቲ ኣጥቂዐን ክምለሳ ዘይከኣል ስለ ዝኾነ፣ ኣብ መንጎ ኣብ ዘሎ ዓድታት መሕብኢ ዝኸውን ስቱር ቦታ ኢኻ ክተጽንዕ። ንእግረ መንገድኻ ኸኣ መስለኾ መስመር፣ I hope ክትዕወተሉ ትኽእል ኢኻ ኢሉ ክምስ በሎ። ግርም እምበር፣ ካብ ሕጂ ክብገስ፣ በለ ዳንኤል ነቲ ዝተሓበሮ ቦታታት ብሓሳቡ እናሰኣለ። ካብ ወልደኣብን ብጾቱን ተፋንዩ ኸኣ ናብ መጽናዕቱ ኣተወ። መንቀሊ ቦታኡ ዓንሰባ ደቂ ዳሽም እዩ። ከመላልስዎ ዝኽእሉ ክዳውንቲ ገባር ለቢሱ፣ ኮንጎ ኣስመራ ወድዩ ተበገሰ። ካብ ዓዲ ቢደል ክሳብ በዓል ዓዲ ሰጉዶን ቁሸትን ዘሎ ቦታታት ብዙሕ ጸገም ስለ ዘይነበሮ ግዜ ኣይወሰደሉን። ካብኡ ንቕድሚት ዘሎ እውን ጥንቃቐ ዝሓትት ይኹን እምበር፣ ከስሉኽ ከም ዝኽእል ምሉእ እምነት ኣሕደረ። ኣጥቃዕ ሓይሊ ጸላም ተጎልቢቡ ብማእከል ዓዲ ሰጉዶ ገይሩ ብመንጎ ቤት መኻእን መዓስከር ትራክቢን ብልሙድ ኣጸዋውዓ እቲ ከባቢ ሰባብረ ንዝበሃል ቆሪጹ ኣንፈቱ ንደቡብ ድሕሪ ምጥዋይ ናብ ህንጻ ወዲ ዓይባ ይሕወስ። ካብኡ ብፋብሪካ ሳሙናን ፋብሪካ ጫማ ቺፖሊንን ንዝመጸ ሓጹር ኤርፖርት ዝራኸበላ ኩርናዕ ትሪኮላታ ቆሪጹ ናብተን ነፈርቲ ክድቕደቕ ይኽእል። ዳንኤል መስለኹ መስመር ብቐሊል መጽናዕቲ ብምርካቡ እኳ እንተተሓጎሰ፣ ንዕኡ ምሉእ ዝገብርኦ ካልኣይ መጽናዕቲ ግን ተረሮ ደኣ። ተርግእ ዝፍጽም ሓይሊ ካብ ዓንሰባ ተበጊሱ ኣጥቂዑ ምስ ተመልሰ ዝውዕለሉ ቦታ ምርካብ። ብውሕዱ ሓንቲ ጋንታ ተሓቢኣትሉ ትውዕል መዕቆቢ ክርከብ ነይርዎ። ብቐዳማይ ደረጃ ዝተሰርዐ ኣማራጺ ስቱር ገዛ ምርካብ እዩ። ኣብ ሓንቲ ገዛ እንተበዝሐ ሓንቲ መስርዕ ጥራሕ ክትዕቆብ ስለ እትኽእል፣ ሰለስተ ገዛውቲ ክርከብ ነይርዎ። ልዑል ጥንቃቐ ዝሓትት ተኣፋፊ ስራሕ እዩ። ንኸምዚ ዝመሰለ ምትሕብባር ዝሕተቱ ሰባት ብተወፋይነቶምን ምስጢራውነቶምን ዘተኣማመኑ ክኾኑ ኣለዎም። ዳንኤል ጥንቁቕን ተደጋጋሚ መጽናዕቲ እኳ እንተካየደ፣ ኣብ ቁሸት ሓንቲ ገዛ ካብ ምርካብ ንላዕሊ ክሰልጦ ኣይከኣለን። ካልእ ኣማራጺ፣ ኣብ በረኻታት ናይዘን ዝተጠቕሳ ዓድታትን ጥቐአን ዝርከባን ከም በዓቲ፣ ጎዳጉዲ ወይ ከኣ ኣግራብ ዱር ምንዳይ ነበረ። በዓትን ኣግራብን ክርከብ ዘይሕሰብ ምዃኑ ሽዑ ንሽዑ ባዕሉ መለሶ ዳንኤል። ኮይኑ ኣይኮይኑ ጎዳጉዲ ምርካብ እዩ። ኣብ መሬት ዓዲ ቁንጺ፣ ምድሪ ዜንን ወክድባን ብዘበን ጥልያን ወርቂ ንምውጻእ ዝተፋሕረ ጎዳጉዲ ስለ ዘሎ ክፍትሾ ከደ። ይኹን እምበር፣ እቲ ጎዳጉዲ ዕምቆት እኳ እንተነበሮ፣ ብላዕሊ መኸወሊ ወይ ንጎድኒ ዝኣቱ መሽጎራጉር ስለ ዘይብሉ፣ ሰብ ክሕብእ ዘይክእል ቃልዕ ኮነ። በዚ ምኽንያት ድማ፣ ብሰሜን ተርጋእ ሓይሊ ናይ ምእታው ተኽእሎ ምኹን ከም ዝኾነ ጸብጻቡ ኣመሓላለፈ። ወል ደሓን እዩ፣ በለ ወልደኣብ፣ ብኻልእ ቦታታት ተገብረ መጽናዕቲ ደሓን ኣንፈት ሂቡ ስለ ዝነበረ። ካልኣይካ ኮይኑ ዘጽንዕ ሓጎስ ቦካሳ ካብ ባዶ ሸውዓተ ቀሪምናልካ ኣሎና። ድሕሪ ቁሩብ ሓጎስ ቦካሳ ተጸዊዑ መጸ እሞ፣ ምስ ክልቲኦም ሰላምታ ተለዋዊጡ ኮፍ በለ። ወልደኣብ ንክልቲኦም ንገለ ካልኢታት ብዘይ ዘረባ ድሕሪ ምጥማት ከም ኣመሉ፣ ኦየል ኢሉ ከም ዘድህብሉ ገበረ። ካብ እንዳ ሳብ ክሳብ ጎዳየፍ ዘሎ ኣተሓዛ ድፋዕ ጸላኢ፣ ኣብ ነፍሲ ወከፍ ድባዕ ዝሓድሩ ብዝሒ ወተሃደራት ክተጽንዑ ኢኹም። ንዕኡ ምስ ኣጽፈፍኩም ከኣ፣ መዓስከር ራዳር ብዙርያኣ ኣጽንዕዋ፣ በሎም እሞ፣ ተቐባልነቶም ክምርምር ዓይኒ ዓይኖም ጠመቶም። ክልቲኦም ሕጉሳት ኮይኖም ምስ ረኣዮም ከኣ ልቡ ረስረሰ። መዓስከር ራዳር ንኸጽንዕዎ ዝሃቦም መደብ መወሰኽታ እዩ። ኣብ ልዕሊ ሓይሊ ኣየር ናይ ተርግእ መጥቃዕቲ ኣብ ዝካየደሉ ግዜ፣ ንዕኡ ጉልባብ ዝኸውን ኣብ ልዕሊ ራዳር እውን ናይ መናውራ ተኹሲ ክኽፈት እዩ እቲ ሓሳብ። ዳንኤልን ሓጎስን ዕማሞም ንምስላጥ ካብ ደቂ ሸሓይ ተበጊሶም ኣብታ ኣቐዲማ እተጸንዐት ስትርቲ ገዛ ቁሸት ሓደሩ። ገዛኡ ንዳንኤል እያ። ዳንኤል ኣብ ቁሸት ከሎ እዩ ካብ 1974 ናብ ህዝባዊ ግንባር ተወዲቡ ክሰርሕ ዝጀመረ። ኣብ 1976 ከኣ እቲ ወዲቡ ዘስርሖ ዝነበረ ሰብ ስለ ዝተሰለፈ ምስ ባዶ ሽዱሽተ ተራኺቡ ንጥፈታቱ ቀጺሉ። ቁሸት እምበኣር ዓዱ ብምዃና መዋፈሪት ንጥፈታቱ ኮይና ክተገልግሎ ከኣለት። ኣብ ኣጋ ወጋሕታ ተንሲኦም መንገዶም ቀጸሉ እሞ መሬት ወገግ ክብል እንከሎ ኣብ እንዳ ጥሮታ ሰምበል በጽሑ። "ኣብተን ቀላሚንጦሳት ኢና ክንውዕል" በለ ዳንኤል ናብቲ ካብ ትካል ምስራሕ ጽርግያ ሃይወይ ንወገን ሰሜናዊ ምብራቕ ፍንትት ኢሉ ዝርከብ ቦታ እናጠመተ። "ንኺድ እወ" መለሰ ቦኳሳ። ኣቐዲሞም ተዘራሪቦምሉ ዝነበሩ ብምዃኑ ዘጽንዑ ዘለዉ ተምሃሮ ንኽመስሉ ኣብ እግሪ እቲ ኣእዋም ተፈናቲቶም ተገንበዉ እሞ ንኸደናግሩሉ ዝተማልእዎ መጻሕፍቶም ገንጸሉ። ኣብ መንጎ ቅም እናበሉን እናተበራበሩን ከኣ ክሳብ ሰዓት 2 ድሕሪ ቀትሪ ኣብኡ ወዓሉ። ወተሃደራት ናብ መዛግቦም ዝወጽሉ ሰዓት ክሳብ ዝኣኽለሎም ካብቲ ቀላሚንጦሳት ወጺኦም ንግዜ መሕለፍን መሰወርን ናብ ሲኔማ ኣፍሪቃ ኣተዉ። ግዜ ከይዘናበሎም ተቐላጢፎም ምውጻእ ከኣ ክቆጻጸሩሉ ኣብ ዝኽእሉ ቦታ ኮይኖም ወተሃደራት ናብ መዛግቦም ክኣትዉ እንከለዉ ብዝግባእ ኣጽንዕዎ። ናይ ሓደ መዓልቲ እኹል ስለ ዘይከውን ንምንጽጻር ንኽሕግዞም ኣብ ኣስመራ ሓደሩ እሞ ብተመሳሳሊ ኣገባብ መጽናዕቶም ኣካይዶም ዘተኣማምን መደምደምታ ወሰዱ። ድሕሪኡ ዝቐጸለ መጽናዕቶም ናብ ራዳር ዘተኮረ እዩ። ራዳር ኣብቲ ግዜ እቲ ሽዑ እዋን ዝዓበየ ዝበሃል ኣጽዋር ጸላኢ ዝተቐመጠላ መዓስከር ነበረት። ተጋደልቲ ፋሉል ኢሎም ዝጽውዕዎ BM 24፣ መዳፍዕ 130 ሚሊ ሜተር፣ ብዙሓት ንዕኡ ዝጎታን ቦምባታት ዝጽዕናን ወታደራውያን መካይን ናዕለቕሊቐንኣ ነበራ። ነቲ መዓስከር ንምሕላው ዝኸበበ ተሪር መዛግብ እውን ነበረ። ክልቲኦም ሰላሕ እናበሉ ክሳብ 200 ሜትሮ ተጸጊዖም ኣጽዋርን መካይንን ክቖጽሩ፣ ብዝሒ ወተሃደራት ክግምግሙ ከኣሉ። ጀራዲን ዓዲ ሰጉዶ ተጎልቢቦም ብቐትሪ እናተጸግዑ ኸኣ ንተኹሲ መጥቅዒ ቦታታት ኣጽኒዖም ናብ ቦታኦም ተመልሱ። ውጽኢት ክልቲኡ መጽናዕትታቶም ናይ ካርታ ስእሊ ዘሰነዮ ጸብጻብ ናብ ወልደኣብ ኣቕረቡ። ናብ ራዳር ይኹን ቦታ ሓይሊ ኣየር ዘእቱ መስመር፣ ኣብ ዙርያ ክልቲኡ መዓስከራት ዝርከብ መዛግብ ጸላእን ዝሓዞ ብዝሒ ወተሃደራትን ኣጽዋርን ብንጹር ኣብ ካርታ ኣስፈርዎ። "ዝሕብን ስራሕ ኢኹም ሰሪሕኩም። ሶ፣ ካብ ሕጂ ንደሓር ስራሕኩም ኣብ ቦታ ሓይሊ ኣየርን ራዳርን ሓደሽቲ ለውጥታት ከይህሉ ሳምታይምስ እናኸድኩም ጥራሕ ተኸታተሉ" ኢሉ ኣፋነዎም ወልደኣብ። ዳንኤልን ቦካሳን ሳሕቲ ግዜ ናብ ኣስመራ እናተንቀሳቐሱ ክከታተሉ ከለዉ፣ ሓይሊ ኣየር ናይ ምጥቃዕ ስምዒቶም መመሊሱ ይጉህር ነበረ። "ናይ ግድን ነዚ ዘጥቅዕ ሓይሊ መሪሕና ንኣቱ ንኸውን እምበር፣ ኤረ ባዕላትና ኣጥቃዕቲ ሓይሊ ንኸውን ንኸውን" ይብሉ። ኣብ ከምቲ ዝበለ ታሪኻዊ ስርሒት ተሳቲፎም ብታሪክ ክዝከሩ ክነብሩ እዩ ትምኒቶም። ግና እታ መዓልቲ መዓስ ትኸውን? ከም ብጽሕቲ ወርሒ ቀልጢፋ ክትመጽኣሎም ብሃንቀውታ ተጸበዩ። ምዕራፍ 13። ህዝባዊ ግንባር ምምልማል ቀዳማይ ዙርያ ኮማንዶ ኣኻሊ ኮይኑ ኣይረኸቦን። ንመጥቃዕቲ ታርጌት ክኣስረሎም ዝኽእል ቦታታት ጸላኢ ከም ቅሚጦታት ሃዘሞ ብዙሓት እዮም ዝነበሩ። ኣብዚ ተሓሲቡ ዘሎ መጥቃዕቲ ናይ ሓይሊ ኣየር እውን ብዘይካቲ ንተርግእ ዝኸውን ኣሃዱ ኣብ ዙርያ እቲ መዓስከር ተወሳኺ መጥቃዕቲ ዝገብሩ ከድልዩ እዮም። ስለዚ ካልኣይ ዙርያ ኮማንዶ ምምልማል ኣድላዩ ኮይኑ ረኸቦ። ኣብዚ ዙርያ እዚ ዝተኣኻኸቡ ተጋደልቲ እምበኣር ካብ ቀዳማይ ዙርያ ዝበዝሑ ነበሩ፣ 87 ኣባጽሕ። ጎልጎል ዓራ ከም ቀደማ ኣደቶም ኣገራሚ ዓወት ክሓፍሱ ዝኽእሉ ፍሉያት ኣሃዱ ኮነት። ካብ ናብ ዓበይቲ ኣግራብ ተዘርግሑ ነዋሕቲ ኣግማድ ናይ ህበይ ተመን ምንቅስቓስ ብዝገብሩ መንእሰያት ተሰሊሞም ኣንበጥበጡ። ኣብታ ሓራ ቦታ ኸኣ ምልክት መጻኢ ዓወት ብዝኾነ ድምፂ ብረታት ኣቃልሐ። ብምሉኡ እቲ ኣብ ቀዳማይ ዙርያ ዝተዋህበ ትምህርቲ በብሓደ ጸንፈፍዎ። ነዚ ዙርያ እዚ ዝተወሰኹ ኣርእስታት ግን ነይሮም እዮም። ተወሰኽቲ ጥበባት ናይ ኢድ ብኢድ፣ ሌላ ምስ ዝተፈላለዩ ሬድዮታት ርክብ፣ ኣብ ቀዳማይ ዙርያ ዘይነበሩ ሓደስቲ መሰናኽላት፣ ናይ ለይቲ ተኹሲ፣ ናይ ርሑቕ ተርግእ፣ ናይ ርሑቕ ምምላጥን ምስዋርን እዮም። ተማም እምበኣር፣ ኢልዎም ሓደ ምሸት እቲ ቀጢን ነዊሕ ኣላማይ ኣኪቡ ከፋንዎም እንከሎ፣ ናይ ርሑቕ ምምላጥን ምስዋርን ብልምምድ ክሰርሕሉ እዮም። እዛ ርእሲ እዚኣ ናብ ኣጻምእ በረኻታት ኬድኩም ብግብሪ ክትፍትንዋ ኢኹም። መግቢ ክትማልኡ ኢኹም፣ ማይ ግን ምናልባት ገሊኹም ኣይትረኽቡን ትኾኑ፣ ኢሉ ንኹላቶም ጠመቶም እሞ፣ እወ፣ ዘይክርከብ ይኽእል እዩ፣ ግና ኣብ ጸምጸም ምድረ በዳ ከመይ ጌርካ ማይ ክትፈጥር ከም እትኽእል ተማሂርኩም ስለ ዘለኹም ኣይክጽግመኩምን እዩ። ብደሓን ተመለሱ። ኣፋነዎም። መሓሪ፣ ጸጋይ፣ ኣስራት፣ ወልደማርያምን ቅሱንን ዝተባህሉ ኣጉባዝ ዝሓዘት ጉጅለ ብዝያዳ ኣጻምእ ዝኾነ ቦታ በጽሓ። ኣባላት እዛ ጉጅለ ኣብቲ ዝተመደበሎም ጥቓ ዒላ ጻዕዳ ዝተባህለ ቦታ ምስ በጽሑ፣ ብኻልእ ቦታ ዝተዋፈረሎም ጸላኢ ከይሪኦም ኣብ ቆጣቁጢ ተሓብኡ። ጸሓይ ካብ ሰፈራ ኣመና ዝተሓተት ብዘምስል ሙቐት ክትልብልቦም ምስ ጀመረት፣ ብጽምኢ ማይ ተጠቕዑ። ኣብ ፊቶም ዝነበረ ንቑጽ ሩባ ማይ ከይህልዎ ዘጠራጥር ኣይነበረን። የግዳ ዝገበሩ ገይሮም ማይ ከውጽእሉ ነይርዎም። ጸጋይ ካብቲ ቁጥቋጥ ወጺኡ ሰላሕ እናበለ ናብቲ ሰፊሕን ቀላጥን ሩባ ብበጠበጥ ወረደ። ኣስራት ከኣ ካብታ መዕቆቢቱ ወጺኡ ብተመሳሳሊ ኣርከቦ። ሰሳንጅኦም ካብ ዕጥቅታቶም መሺቶም ኩዕታ ተተሓሓዝዎ። ናዕሞቑ ኣብ ዝኸዱ ጉድጓድ ከም ሓዊ ዘንድድ ዝነበረ ሑጻ እናጠለለ ከደ። ክዕፈን ዝኽእል ማይ ክረኽቡ ግን ዘይሕለም እዩ። ይኣኽላ ዶ? ሓተተ ጸጋይ ብወገኑ ይኣክል ኢሉ ምስ ገመተ። ይኣክል እወ፣ በዚኣ ንፈትን፣ ኢሉ ኣስራት ካብ ዕጥቁ ጎማ ናይ ጸባ ኣውጽኤ። ጸጋይ ብወገኑ ብራሽ ኣውጺኡ ኣፉ ብምኽፋት ኣብ ማእከልታ ዝኹዓትዋ ጉድጓድ ኣደልዲሉ ኣቐመጣ። ነታ ኣርባዕተ ዝኹርናዓ ጎማ ዘርጊሖም ነቲ ጉድጓድ ሸፈንዎ እሞ ወሰናስና ብሑጻ ጸቐጥዎ። ኣብ ማእከልታ ጎማ መጣምቲ ኣፍ ናይታ ብራሾ ኸኣ ንእሽቶ እምኒ ኣቐመጡ። ብራሾኦም ማይ ከም ትዕቁር ተኣማሚኖም ድማ ናብ ጽላሎም ተመልሱ። ደድሕሪኦም መሓርን ቅሱንን ብተመሳሳሊ ኣገባብ ሓዳስ ዒላ ሰሪሖም ናብ ቦታኦም ተመልሱ። ንበይኑ ዝተረፈ ወልደማርያም እውን ብግዴኡ ጉድጓድ ኳዓተ። ኣብ ሕድሕደን ዝተረሓሓቓ ሰለስተ ጎዳጉዲ እምበኣር ሓሓንቲ ብራሽአን ተኾደማለን። ሰለስተ ብራሾታት እንተተፋሪቑ ንሓሙሽተ ሰባት ቀጥ ኢሉ ክኣኽሎም ይኽእል እዩ። ክሳብ ሽዑ ጽምኦም ክጻወሩ ኣለዎም። ምጽዋር ጽምኢ እውን ሓደ ካብ ትምህርቶም ስለ ዝኾነ እዩ። ኣጋ ምሸት ምስ ኮነ መጀመርያ ጸጋይ ወረደ። ነታ ጎማ ቅድሚ ምቕልዑ እቲ ብክልሰ ሓሳብ ዝተማሃርዎ ክሳብ ክንደይ ምስ ግብሪ ከም ዝወሃድ ንኽመዝን ሓንሳብ ቀው ኢሉ ጠመተ። በታ ጎማ ዝሓለፈ ብርቱዕ ሙቐት ጸሓይ ነቲ ኣብ ውሽጢ ዝርከብ ጠሊ ዝሓዘ ሑጻ የሙቖ እሞ እቲ ጠሊ ይሃፍፍ። እንተኾነ እቲ ጉድጓድ በታ ረቃቕ ጎማ ስለ ዝተሸፈነ ሃፋ ምስቲ ጎማ ተጋጭዩ ናብ ረሃጽ ዝመስል ማይ ይቕየር። እታ ጎማ ኣብ ማእከላ ንእሽቶ እምኒ ሓውሲ ጸጸር ስለ ዝተቐመጠላ ብኹሉ መዳይ ዝተፈጥረ ጠሊ ናብታ ብእምኒ ዝተወጠመት ማእከል ተኣኪቡ ንታሕቲ ጥብጥብ ይብል። ኣፋ ዝተኸፍተት ብራሾ ኸኣ ሃህ ኢላ ትቕበሎ። ዘገርም እዩ። ስለዚ ዘይምፍላጥ እዩ እምበር ኣብ ዝኾነ ቦታ ሰብ ብጽምኢ ክመውት ኣይኽእልን እዩ ማለት እዩ፣ በለ ጸጋይ ብምግራም። ነታ ጎማ ቀሊዑ ብራሽኡ ምስ ኣልዓላ ኸኣ ከምቲ ዝሃረፎ ኣይኹን እምበር ጎረሮኦም ዘተርክስ ሒዛ ብምጽንሓ ሕጉስ በለ። ናብ ብጻዩ ተመሊሱ ጽምኦም ክፍውሱ ከለዉ ኸኣ እቶም ካልኦት እውን ብተመሳሳሊ መንገዲ ሓቅነት ናይቲ ትምህርቲ ኣረጋገጹ። ነዚ ብልሓት እዚ ብግብሪ ዝፈተነቶ እዛ ጉጅለ እዚኣ ጥራሕ ብምንባራ ናብ መዕለሚ መዓስከሮም ምስ ተመልሱ ነቶም ካልኦት ከም ትምህርቲ ኣቕረበትሎም። ካልኣይ ዙርያ እውን ብግቡእ ትምህርቶም ኣጻፊፎም ወድኡ። ነቶም ዓበይቲ ብረታትን ታንክታትን ብግብሪ ንኸርእይዎም ከኣ ናብ ዒታሮ ዝተባህለ መኽዘን ኣጽዋርን ኣፍጨዋይ ዝተባህለ መደበር ከቢድ ብረትን ከይዶም ተዓዘቡ። ድሕሪ እዚ ኩሉ ምብጋስ ኮነ። ንሳቶም ናበይ ከም ዘብሉ ኣይፍለጡ እምበር በዓል ወዲ ኤፍረም ቀደም መደቦም ሰሪዖም እዮም። ካብ ሳሕል ንደቡባዊ ምዕራብ ከዱ እሞ ብሓልሓል ቆሪጾም ናብ መንሱራ ኣተዉ። ካብኡ ብሓድሽ ዓዲ ደምበላ ኣስጌሮም ኣከለጉዛይ ብምብታኽ ንፎሮሮ ወረዱ። 270 ዲግሪ ዘዊሮም ማለት እዩ። ቀዳማይ ዙርያ ኮማንዶ ኣብኡ ስለ ዝጸንሕዎም ከኣ ብሓባር ክቕመጡ ጀመሩ። ኣብ ፎሮ ክሳብ መወዳእታ 1983 ባዶ ሸሞንተ እናተባህሉ ምስ ተቐመጡ፣ ሓደ ካብ ኣዘዝቲ ህዝባዊ ሰራዊት መጺኡ ኣኼባ ኣካየደሎም። እዚ ደኣ ተኽላይ ሃብተስላሴ እንድዩ፣ ኣሕተኹተኹ ኣብ ሓድሕዶም። እወ ንሱ፣ ሕጂስ እባ ናብ ገለ ስርሒት ይድቕድቑና ኾኑ። ይግበሮ። ከም ባሕታዊ ኣብ ጸምጸም በረኻ ዓቢጦምና ደኣ። ኣብ መንጎኦም ዝገብርዎ ዝነበሩ ምምልላስ እዩ። እቲ ሓላፊ ናብ ጥቓኦም ቅርብ ኢሉ ደው በለ እሞ፣ "ደሓን ዶ ውዒልኩም?" በሎም ዘረባ ቅድሚ ምጅማሩ። ሰዓት 4 ድሕሪ ቀትሪ ኣኺሉ እዩ። ክልተ ሓለፍቲ ኸኣ ኣብ ጎኒ ተኽላይ ጠጠው በሉ። ጽቡቕ መለሱ ብሓባር። ናይ ሎሚ መኣከቢና ንኣወዳድባኹም ዝምልከት መግለጺ ንምሃብ እዩ። ክሳብ ሕጂ ባዶ ሸሞንተ ተባሂልኩም ክትጽውዑ ጸኒሕኩም። ካብ ሎሚ ግን ምስ ባዶ ሸውዓተ ክትጥርነፉ ኢኹም። ሓለፍትኹም ከኣ እዞም ትርእይዎም ወዲ በርሀን ጉብጣንን እዮም። ኣቋሪጹ ንኹላቶም ጠመቶም። ዳርጋ ኩላቶም ብዛዕባ ባዶ ሸውዓተ ኣፍልጦ ኣይነበሮምን። ስራሕ ኮማንዶ ተሓቢእካ ብምእታው ትካላት ጸላኢ ምዕናው ምዃኑ ይርድኦም እዩ። እሞ ባዶ ሸውዓተ ምስዚ ዕማም እዚ እንታይ ምትእስሳር ኣለዎ ማለት እዩ? ምትእስሳር ክህልዎ ኣለዎ ኢሎም ገመቱ። ንኽንድቲ ኣዋርሕ ሓደ ጭቡጥ ዕማም ዘይምፍጻሞም ተሰሚዕዎም ብምንባሩ ሎሚ ፍታሕ ክረኽቡ ተተስፈዉ። ኮማንዶ ተዓሊምኩም ምህላውኩም ብዘይካኹምን ዝምልከቶም ሓለፍትን ካልእ ክፈልጥ የብሉን። ምስ ቤተሰብ ምርኻብ የለን። ዝምድና ወይ መርዓ ዝበሃል ንዓኻትኩም ኣይምልከትን እዩ። ክሳብ ሓደ ኣገራሚ ስርሒት ትፍጽሙ ኣብ ስቱር ቦታ ተሓቢእኩም ክትጸንሑ ኢኹም። መግለጺኡ ወድአ ተኽላይ። ካብ ፎሮ ተበጊሶም ኮማንዶ። ኣገራሚ ስርሒት እትብል ቃል ተኽላይ ኣብ ሓንጎሎም ትድውል ነይራ። ናብ ከባቢ ዓላ ምስ ቀረቡ እቲ ስርሒት ኣብ ኣስመራ ክኸውን ከም ዝኽእል ገመቱ። ናይ ሰሜን፣ ምዕራብ፣ ደቡብ ተባሂሎም ኣብ ሰለስተ ጨናፍር ተመዲቦም ንኣስመራ ምስ ከበብዋ ኸኣ ግምቶም ሓቅነቱ እናተጋህደ ኸደ። ሓንቲ ጉጅለ ተዋጺኣ ናይ መጽናዕቲ ተባሂላ ምስ ተፈለየት እሞ እቲ ጉዳይ ናይ ግዜ ሕቶ ጥራሕ ኮነ። ናይ 0 ሰዓት ቀልጢፋ ንኽትመጽእ ኩላቶም ተረበጹ። ምዕራፍ 14። ክልተ ዙርያታት ኮማንዶ ድሕሪ ምዕላሞምን መዕቆቢ ቦታታትን መስመራትን ድሕሪ ምጥጣሕን ዝተረፈ እንተነይሩ መስለኺ መስመር ምጽናዕ እዩ። ኮማንዶ ጸሊቖም ብምእታው ስራሖም ንክፍጽሙ ከይተሰምዑ ዝሰልኩሉ መስመር ክርከብ ነይርዎ። ኣብርሃም ክፍለ ገብራይን ህብቴስ ገብረ ማርያምን ዝተባህሉ ክልተ ውፉያት ንስራሕ ከንቀሳቕስዎም ጸውዕዎም። ክፍለ ወዲ ጸሎት ክኸውን እንከሎ፣ ህብቴስ ከኣ መነባብርኡ ኣብ ጋዴን ጥቓ ዓላ እዩ ዝነበረ። ክልቲኦም ከም ሸቃጦ ኮንትሮባንድ ይፍለጡ። ወደብቲ ኣካላት ኣብ ውሽጢ ኣስመራን ከባቢኣን መጽናዕቲ ዘካይዱሎም ሰባት ክሓስቡ እንከለዉ፣ ብዝያዳ ሸቃጦ ክኾኑሎም እዮም ዝመርጹ። ብወታደራት ጸላኢ ንዝግበር ተፍትሽ ዝበለጸ መዋጽኦ ስለ ዝኾነ፣ ትርር ምስ ዝብሎም ሸቃጦ ነቶም በብቑሩብ ቁራቦ ዝዕሸው ወታደራት ጉቦ ሂቦም ክሓልፉ ይኽእሉ። "መጺእኩም ዶ ነብስታት?" ኢሉ ዘረባኡ ጀመረ ኣብርሃም፣ ኣብ ክሳዱ ዝጠምጠማ ፎጣ ዋዒ ስለ ዝገበረትሉ እናዝለቐ። ጸጉሪ ርእሱ ኣዝዩ ጎቲን እዩ። "ነዚ በዓል ተሰነይን ሰሜናዊ ምብራቕ ሳሕልን ዝረአ ዘሎ ዓወታትና ሓገዝ ዝኸውን፣ ኣብ ኣስመራ እውን ብህዝባዊ ሰራዊት መጥቃዕቲ ክውሰድ ንሓስብ ኣለና። ንስኻትኩም ከኣ ከም ውፉያት መጠን ንህዝባዊ ሰራዊት መሪሕካ ምእታው ሓደ ካብ ግቡኣትኩም እዩ። ከምኡ ንክኸውን ግን መሪሕኩም ትኣትውሉ መስለኹ መስመር ንምርካብ ጽፉፍ ዝኾነ መጽናዕቲ ክትገብሩ ኣለኩም። ምስዚ ተሓሒዘ ዘተሓሳስበኩም እንተልዩ ኸኣ፣ እዚ ዝብለኩም ዘለኹ ምስጢር ካብ ሰለስቴና ክወጽእ ከም ዘይብሉ እዩ። ብዛዕባ እዚ ንዝኾነ ውፉይ ይኹን ተጋዳላይ ዋላ ሓላፊ ክትነግሩ ኣይግባእን። ብዓወት ምጹ" በሎም ገጹ እስር ኣቢሉ። "ብዛዕባ ምስጢር ምምላቕሲ ትጠራጠር?" በለ ክፍለ ምትእምማን ብዝመልኦ መንፈስ። "ወ ምስጢር ንዘዝምልከቶ ጥራሕ ምክፋል ዝብል ሓደ ካብቲ መጀመርታ ዝተምሃርናዮ ዶ ኣይኮነን?" ቀጸለ ህብቴስ ገጹ ፈቲሑ። "ኣብ መጽናዕትኹም ከም ትዕወቱ ስባ ኸኣ ግድን እዩ። ከም ከብዲ ኢድኩም እትፈልጥዎ መሬት ዶ ኣይኮነን?" በለ እሞ ኣብርሃም ካልእ ሓበሬታ ንምውሳኽ ኢሉ ጎረርኡ ሰሓለ። "ዝርዝር መጽናዕትታትኩም እምበኣር ክሕብረኩም። ብመጀመርያ ጸላኢ ኣብ ከባቢ ገጀረት ዝኣከበን ጀነሬተራት ስለ ዘለዋ ንምቅጻለን ዝጥዕምን ዘይጥዕምን ተጽንዑ። ብድሕሪኡ ናብ እንዳ ዓለባ፣ እንዳ መስማር፣ ካብኡ ናብ ሰምበል ወይ እንዳ ሳምና ወይ ኤክስፖ ክትሰግር ትኽእል ዶ ኣይትኽእልን ኣጽንዑ" በሎም። እንዳ ሳምና፣ እንዳ መስማርን ኤክስፖን ቀንዲ ታርጌት ሰምበል ምዃኑ ንኸይፈልጡ መሓወስታ እዩ። ምናልባት ገለ ነገር እንተጋጠሞም ብምባል ከኣ ክቱር ጥንቃቐ ይግበር ነበረ። "ኮይስ ግዲ የለን" ኢሎም ብሓባር ተንስኡ እሞ ንኣብርሃም ተፋነውዎ እቶም ውፉያት። ብቐጥታ ኣይነገሮምን እምበር ብዝያዳ ሰምበል ከም እተገድስ ኣዐርዮም ገመቱ። ሕሉፍ ተመክሮታቶም ብዙሕ ምሂርዎም እዩ። ክልቲኦም ኣብዚ ስራሕ እዚ ካብ ዝዋፈሩ ሓያለይ ዓመታት ገይሮም ነበሩ። ህብትየስ ዋጋ 6,000 ዝኸውን ናይ ኮንትሮባንድ ስረታት ክቕርብ እንከሎ፣ ክፍለ ኸኣ ካብ ዓዱ ናይ ባዕሉ ኣድጊ ኣምጽአ እሞ ጽዒኖም ናብ ኣስመራ ተበገሱ። በቲ ልሙድ ሸቃጦ ሰልኩሉ ሰሜን ካብ እንዳ ዓለባ ዝርከብ ሩባ ገይሮም ናብ ጎዳይፍ ምእታው እንዳ ዘኽታማት ተጎዝጊዞም ናብ ቦታ ሓይሊ ኣየር ገጾም ተጸግዑ። መሊሶም ናብ ጸጋም ብምዕጻፍ ናብተን ኣብ ወሰን ጎዳይፍ ኮይነን ናብ ሓይሊ ኣየር ዝጥምታ ገዛውቲ ተሰኹዑ። "ሰብ ቤት!" ኢሉ ጸውዐ ክፍለ ናብ ሓደ ገዛ ጽግዕ ኢሉ። "መን ኢኻ?" ሓተተት ኣብ ገዛ ዝጸንሐት ሰበይቲ። "እዘን ኣቑሑት እንዶ ግዳ ኣጽንሑልና ክሳብ ካልኣይ ግዜ ንምለሰን።" "ዋይ፣ ገዛ እንድያ እሞ ጽብብ ኢላትና ኣንታ መዓረይ። ብዙሕ ቦታ ዝወስድ እኮ ኣይኮነን፣ ኣብ ገለ ስኳዕ ኣብላልና" በለ ክፍለ እናሰሓቐ። ህብትየስ ቃል ከየውፅአ ብወስታታት ዓይንን ስንን ይሳተፍ ነበረ። "ሕራይ በል ድራረይ፣ ካብ ተሸገርካ ደኣ እንታይ ክንገብር?" ኢላ ስለ ዘፍቀደትሎም ፈቲሖም ናብቲ ገዛ ኣእተውዎ እሞ ኣመስጊኖም ናብ መጽናዕቶም ተዋፈሩ። ኩለንተን ዝተሓበርዎን ቦታታት ብደቂቕ ከጽንዕወን እንከለዉ፣ ኣሃዱታት ህዝባዊ ሰራዊት ክኣትዋሉ ዝኽእላ መስለኺ ዝኸውን ብሰለስተ ቦታታት ረኸቡ። ሓደ ብቐሓውታ ጌርካ እዩ። ካልኣይ ብብሎኮ ጎዳይፍ፣ ማለት ብመንጎ ብሎኮ መንደፈራን ብሎኮ ደቀምሓረን በቲ እንዳ ነዳዲ ጌርካ ክስገር ከም ዝከኣል ገምገሙ። ሳልሰይቲ ክትኣቱ ብሸነኽ ጸጋም ብመንጎ ናብ ኣፍ ደገ ሓይሊ ኣየር ዝወስድ ቲርኮላታን ብሎኮ መንደፈራን እትርከብ መስለኺት እያ። ዝኣክል መጽናዕትታቶም ምስ ኣከቡ ጸብጻቦም ከቕርቡ ናብ ቦሎስቶ ዓላ ወረዱ። መጀመርታ ንኣብርሃም ረኸብዎ እሞ መሪሕዎም ናብ ኣፍሮን ወዲ በርሀን ዝነበርዎ ገዛ ኣተዉ። "እንቋዕ ብደሓን መጻእኩም ብጾት" በሎም ኣፍሮ ሰላምታ ድሕሪ ምልውዋጦም። ወዲ በርሀን ኣብርሃምን ከኣ ፍሽኽታኦም ሓወሱ። "እንቋዕ ብደሓን ጸናሕኩም" በለ እሞ ክፍለ እናሰሓቐ ኣብ ወረቓቕቲ ዘዳለዎ ሓበሬታታት ንኣፍሮ ኣረከቦ። ወዲ በርሀን ኣብርሃምን የማነ ጸጋም ኣፍሮ ኮይኖም ነቲ ዝቐረበ ኣንበቡን ነቲ መስለኹይ መስመራት ተዓዘቡን። ኣፍሮ ነተን መስለኹይ መስመራት ኣተኲሩ ድሕሪ ምዕዛብ ነቲ መንገዲ ብርሳት ክሕንጽጸሉ እንከሎ፣ የማነ ጸጋም ዝርከቡ ወተሃደራት ዝዓስከሩሎም ታባታት ከኣ ብቐይሕ ብርዒ እናኽበበ ምልክት ገበረሎም። "እንዳ መስማር፣ እንዳ ዓለባ ይኹን ኤርፖርት ኣብ ሰጣሕ ቦታ ስለ ዘሎ ንምጥቅዑ ዘጸግም ኣይኮነን" በለ ህብትየስ ሓይልታት መሪሑ ክኣቱ ሃረርታ እናሓደሮ። "ግርም ሕራይ፣ ክሳብ ካልእ መምርሒ ዝወሃበኩም ነተን መስለኹ ቦታታት ጸጸኒሕኩም ፈትሽወን ኢኹም" በሎም ኣፍሮ ኣኼብኦም ከም ዝወድኡ ብዝሕብር ኩነት። ብፍሽኽታ ሰላምታ ተለዋዊጦም ከኣ ተፈላለዩ። ድሕሪ ሓደ ሰሙን ወዲ ኤፍረምን ወዲ በርሀን ናብቲ ብክፍለ ህብትየስ ዝተጸንዐ መስለኹይ ቦታታት ዘራኽብ ድልዱል መስመር ብሸነኽ ጸሎት ክኸፍቱ ስለ ዝደለዩ፣ ካብ ነዊሕ ግዜ ዝሰርሑ ብሸነኽ ሰሜን ንዝነበሩ ውፉያት ተኸስተ፣ ኣስመላሽ፣ ጎይትኦምን ዮስኣብን ንዓላ ጸውዕዎም። ኣብ ኣስመራ ስርሒት ክንገብር ስለ ዝኾንና፣ ካብ ጸሎት ክሳብ ሰምበል፣ ጎዳይፍን 35ኛን ዘሎ ቦታታት ክተጽንዑ ኢኹም፣ በሎም ወዲ ኤፍረም ነቶም ኣርባዕተ ውፉያት። ኣብዚ መጽናዕቲ እዚ ዝተሓጋገዙኹም ከኣ ካብ ባዶ 6 ውፉይ ክፍለ ከነተኣሳስረኩም ኢና። ከምኡ እውን ውፉይቲ ቀደስ ናይ ባዶ 6 ምሳኻትኩም እናተራኸበት ንክፍለ ደብዳቤታት ክተብጽሓሉን መልሲ ክተምጽኣልኩምን እያ። ስለዚ ኣይትሕመቑ ኢሉ ኣፋነዎም።